ሰላም ሰላም፣ ካብ ሆፕ ሜድያ ዛራ ቻነል። ብመጀመርያ እንኳን ንበዓል ትንሳኤ ብሰላም ኣብጽሓና እንዳበልኩ፣ ብፍላይ ንኣመንቲ ክርስትና መላእ ዓለም ኣብ ኤርትራን ካብ ኤርትራ ወጻእን ዝርከቡ ንበዓል ትንሳኤ ዘብጽሓና ኣምላኽ ክብሪ ምስጋናን ይኹኖ። ከምኡ ድማ ዳርጋ ኣብ ድሮ ናይ ሮመዳን ተወዲኡ ዒድ ንበጽሓሉ ዘሎ ስለ ዝኾነ፣ ኩሉ ሳና ወንቱም ጠይቢን፣ ዒድ ኣልሙባረክ እንዳበልኩ፣ ከምኡ ኸኣ ሎሚ ዕለት 9 መይ 2021 ማዘርስ ደይ ወይ በዓል ናይ ኣደ ስለ ዝኾነ፣ ብምኽንያት በዓል ኣደ ንእሽተይ ብዛዕባ ናይ ኣደ ክዛረብ ወይ ብዛዕባ ናይ ኣደ ሓደ ሓደ ዘለኒ ካብ ናይ ገዛእ ርእሰይ ናይ ህይወተይ፣ ማለት ኣደ ክትበሃል ከላ ከም ነፍሲ ወከፍና ንፈልጦ ብቓላት ጥራይ ዝግለጽ ኣይኮነን። ኣደ ዓቢ ክብሪ ኣለዋ። ኣደ ጥራይ ንውላዳ ካብ ጥንሲ ጀሚርካ ተወሊድካ ክሳብ ትዓቢ፣ ክሳብ እቲ ዝለዓለ ደረጃ ትበጽሕ፣ እቲ ናይ ኣደ ዘሎ ተራ፣ ናታ ተራ ኣብ ልዕሊ ሓደ ቤተሰብን ሕብረተሰብን ብጣዕሚ ልዑል እዩ እሞ፣ ክብርን ምስጋናን ነዴታት ይኹን እሞ፣ ብጠቕላላ ኣብ መላእ ዓለም ዘለዋ ኣዴታት፣ ከምኡ ብፍሉይነት ድማ ነዴታት ኤርትራ፣ እንኳዕ ነዛ ክብርቲ ዕለት እዚኣ ኣብጽሓክን እንዳበልኩ፣ ናይ ኣደ ብቐሊል ክትገልጾ ትኽእል ኣይኮነን። ነደ ግን ነፍሲ ወከፍ ሰብ ነዴታት ክብሪ ክህብ፣ ኣደ ዘለዎ ውሉድ ጓል ኣንስተይቲ ይኹን ወዲ ተባዕታይ፣ ከምኡ ድማ እቲ ወዲ ተባዕታይ በዓል ኣዲኡ ጓል ኣንስተይቲ፣ ከምኡውን ሰበይቱ ጓል ኣንስተይቲ፣ ውላዱ እውን ጓል ኣንስተይቲ ክትህልዎ። ስለዚ ኣደ ክትክበር ዝግባኣ፣ እቲ ዝለዓለ ናይ ሓደ ሕብረተሰብን ናይ ሓደ ስድራ ቤትን ከቢድ ሸኸም ዝተሰከመትን ንኹሉ ጸገማት ድማ ጼራ ትጓዓዝን ስለ ዝኾነት፣ ነደ ብቐሊል ክትገልጻ ትኽእል ብቓላት ጥራይ ኣይኮነን እሞ፣ ክብሪ ይግብኣ እሞ፣ ነዚ ዕለት እዚ ንኹሉ ግዜ ዓመት ዓመት ጥራይ ክንዝክሮ ዘይኮነስ፣ ኣብ ነፍሲ ወከፍ ደቂቕን ሰዓትን መዓልትን ነደ፣ ነፍሲ ወከፍ ነዴታትና ክነኽብር እንዳበልኩ፣ ነዛ ናይ ዑስማን ዓብደርሒም ሙዚቃ ብዛዕባ ናይ ኣደ ከሰምዓኩም። ኣብ 70ታት እቲ ሌጀንድ ዝኾነ ዓቢ ሙዚቀኛ ዑስማን ዓብደርሒም ብዛዕባ ኣደ ክገልጽ ከሎ፣ ካብዛ ዓለም ኣደ እያ ኣላይተይ፣ ካብዛ ዓለም ኣደ እያ ወላዲተይ እንዳበለ ብጣዕሚ ኣብቲ ግዜ እቲ ዘይምኖ ደርፍታት ነይሯት ዝኾነ ብዛዕባ ኣዶን ከምኡ እውን ኣብ ዝሓለፈ ኣብ 80ታት ኣብ ግዜ ብረታዊ ቃልሲ ህዝቢ ኤርትራ ካብተን ኣብ ቃልሲ ህዝቢ ኤርትራ ኣብ ምቅላስ ዝነበራ ኣብ ብረታዊ ቃልሲ ህዝቢ ኤርትራ ኣብ ገድሊ ማለት እዩ፣ ኣብ ህዝባዊ ሓይልታት ሓርነት ኤርትራ ወይ ህዝባዊ ግንባር ሓርነት ኤርትራ በብእዋኑ ብዛዕባ ናይ ኣደ እኳ ተገሊጹ እንተኾነ፣ ሓንቲ ካብኣተን ኤልሳ ኪዳነ፣ ንሳ እውን ብዛዕባ ኣደ ወለደ ትብል ደርፊ ቁሩብ እስከ እዚኣ ኸኣ ክሳብ ክንደይ መሪር፣ ምእንቲ ሃገሩ ኢሉ ንሜዳ ምስ ወጸ፣ እቲ ናፍቖት ናይ ወለዱን ናይ ቤተሰቡን ዘለዎ መሪር ምዃኑ እውን ነዚ ትሕብር ናይ ኤልሳ ኪዳነ ቁሩብ ክንሰምዓ ሕጽር ዝበለ። እቲ ወለድና ይብጻሕኩም። ዘይትረኽቡ ወለዲ ወለድና ምስጋና ይብጻሕኩም። እሞ ከምዚ ኢሉ እዚ እቲ ናይ ኣደ እዚ ኢልካ ዘርዚርካ ዝውዳእ ኣይኮነን። ብጣዕሚ ካብቲ ሓደ ክዝክሮ ዝደሊ እውን ኣብ ነፍሲ ወከፍ እኳ ዘይኮነስ ኣብ ገለ ገለ ስድራ ቤታት ሰብኡተን ገዲፎመን ብዝተፈላለዩ ምኽንያት ካባና ኣብ ዝርሕቁ እሞ ከምቲ ንፈልጦ ኣብቲ ዝሓለፈ ናይ ቅድም ሕብረተሰብና ጓል ኣንስተይቲ ወይ ኣደ ውላድ ክትወልድን ናይ ገዛ ኣለይ መለይ ክትብልን እቲ እሱ እዩ ነይሩ እቲ ናታ ብፅሒት። ከምዚ ሕጂ ዘለናዮ ንሳ እውን ኣብቲ ናይ ስራሕ ወፊራ ትኣቱ ስለ ዘይነበረት እንተ ደኣ እቲ ሰብኣይ ብዝተፈላለዩ ምኽንያት ካብቲ ቦታ ተኣልዩ እሞ ሓደ ቋሚ ዝኾነ ምንጪ ናይ እቶት ዘይብሎም ደቃ ንምዕባይ እትረኽቦ መከራን ዘጋጥማ ጸገማትን ቀሊል ኣይኮነን። ንኣብነት ኣነ ኣብ ናተይ ቤተሰብ ወይ ኣብ ኣደይ ኣጋጣሚ እዚ ዝሓለፈ ዓርቢ ዕለት 7 ሜይ 2021 መበል 14 ዓመታ ገይራ ኣላ ካብ ትዓርፍ። ኣብ ዘላቶ ኣብ ኣጸደ ገነት የንብራ። እሞ እቲ ቅድም እዋን ኣነ ንእሽተይ ከለኹ ኣቦና ብዝተፈላለዩ ምኽንያት ደሓን ዝኾነ እቶትን ካብቶም ርኹባት ቤተሰብን ነርና። ኣደይ እውን ናይ ገዛ ርእስና ገዛ ኮታስ ኩሉ ጽቡቕ ናብራ ዝነበረና። ድሕሪ ናቱ ምጥፋእ ግን እታ ቤተሰብ ኣብ ሽግርን ጸገምን ከም ዝኣተወት እሞ ነዚ ኩሉ ሽግርን መከራን ኣደይ ክንደይ ጻዕርታትን ክንደይ ማለት ከቢድ ዝኾነ ሓላፍነት ተሰኪማ ነቲ ሓላፍነት ድማ ብክንደይ ጥበብን ሜላን ጻዕርን ሰጊራቶ ሲ ኣብ ጽቡቕ ደረጃ እውን ኣብጺሓትና። ንሕና እውን እቲ ንሳ ካብኣ ተምሃርናዮ ጻዕሪ ሰብ ጽዒሩ ኣብቲ ድሌቱ ክበጽሕ ከም ዘለዎ ኩሉ ሰብ ካብ ቤቱ እዩ ዝመሃር፣ ካብ ኣዲኡ፣ ካብ ሓዉ፣ ካብ ኣቦኡ። እሞ ብሰንኪ እቲ ናታ ጻዕረኛን ሓቀኛን ንኹልና ድማ ከይተባታትና ኣቦን ኣዶን ኮይና ዘዕበየትና ኣደ እዚ እቲ ሓደ ኣብነት እዩ። እሞ ናብ ነፍሲ ወከፍ ገዛ እኳ ተዘይበልኩ ኣብ ገለ ገለ ከምዚ ጸገማት ኣብ ዘጋጥመን ኣደ ድርብ ዝኾነ ሓላፍነት እዩ ዘለወን። ቆልዑተን ከዕብያን ሰሪሐን ክኣትዋን ንሱን ክመልኣለን ድዩ ዘይመልኣለን ዘይፍለጥ። እሞ ሓላፍነት ናይ ኣደ ከቢድ ምዃኑ እሞ ኣደ ልዑል ዝኾነ ክብሪ ከም ዘድልያ ነዚ ክገንዝብ ይደሊ። እሞ ነፍሲ ወከፍ ሰብ ወለዱ ከኽብር፣ ብፍላይ ኣዲኡ ከኽብር፣ እዚኣ እንዳተማሕጸንኩ ነዚ ዕለት እዚ ብዛዕባ ናይ ወለዲ ዘለኒ ቪድዮ ኣብዚኣ ኣጽየ ኣለኹ። ኣብ ቀጻሊ ካሊእ ቪድዮ ሒዘ ካብ ዝቐርብ በዛ ናይ ኤልሳ ኪዳነ ወለዲ እትብል ሙዚቃ ቁሩብ ከገድፈኩም እዩ።